እቲ ብዓራይ ተመፂን ገዲፈኩም። እየይ። ኣንተ ናይ ብሓቂ ቁም ነገር ትዛረብ። ሚኪ። ኣነ ወረ ዘለዉ። ኣንታ ሚኪ፣ እቶም ተዓዘብትስ እንታይ ኮይኖም እዮም ረሲዖምና? ረሲዕክዮም እያ። ረፊቑ ነይሩ። ምስላ መስለለ። ምስላ? ሓሳማይ ቆሳስ ምስ ዝበልካስ ድራር ቆልዓ። በዚ ኮይኑ ወይስ ምርኣይኩም ኣይተፍርኩም ኢኹም ኢልኩም። ሕጂ ስራ ኢልና ማለት እዩ። ኩላትኩም ተኸታተልቲ ናብራ ሎሚ፣ ንንውሕ ዝበለ ግዜ ጠፊእናኩም ነይርና። ብሓደ ሓደ ናይ ቴክኒካዊ ጉዳያት ኣይተሓዙልና እንዳበልና ሕጂ ተመሊስናኩም ኣለና። ኣብ ዳንኤል መለስ ሚድያ እውን ዘርጊሕናዮ ኣለና። ግን ከምዚ ዝተዘርግሐት፣ መብዛሕትኩም ኣይፈለጥኩምን ዘሎ። ናብራ ሎሚ ካብ ፓርት 9 ትቕጽል ኣላ። ይቕሬታ ንንውሕ ዝበለ እዋን ደንጒና ጸኒሕና ኢና። ብዝኾነ ጉዳይ ቴክኒክ ጸገም ስለ ዘጋጠመ እዩ፣ ኣብታ ናይ ዩቲዩብ ቻነል ማለት እዩ። ሕጂ ግን ኩሉ ነገር ተዓርዩ ከም ብሓድሽ ጀሚርና ኣለና። ካብ ፓርት 9 ትቕጽል ኣላ። ንንውሕ ዝበለ ክፋላት ክንቅጽላ ስለ ዝኾንና ሞራልኩም ኣይፈለየና። ከም ቀደምኩም እንዳኣተኹም ኣተባብዑና። እታ ሊንክ ብዚኣ ክንገድፈልኩም ኢና። ሳብስክራይብ ድማ ኣይትረስዑ።